ኣብ ዓለምና ንኣምላኽ ዘላግጹን ዘነኣእሱን ውልቀ ሰባት ወይ ህዝብታት ተራእዮም እዮም። ንኣብነት ብዕለት 17 ወርሒ 2 2023 ዝጀመረ ናይ ሓደ ሰሙን ናይ ብራዚላውያን ካርኒቫል ንጎይታናን መድሓኒናን የሱስ ክርስቶስ ምስ ኣላግጽሉ፣ ብዕለት 20 ወርሒ 2 2023 እታ ከተማ ብዝናብን ብብርቱዕ ንፋስን ከም ዝተናወጸትን 36 ሰባት ከም ዝሞቱን ገዛውትን መኻይንን እውን በቲ ዕልቕልቕ ከም ዝፈረሱን ከም ዝተወሰዱን ዝዝከር እዩ። ሰላም ተኸታተልቲ ናይ ዮና ቲቪ፣ ኣብዛ ቻነል ሓደሽቲ ዝኾንኩም ሳብስክራይብ ክትገብሩ ብኽብሪ ንዕድመኩም። እምበኣር ሎማዓንቲ ናብቲ ዳሊናልኩም ዘለና መደብ ክነስግረኩም ኢና። It probably feels like the nightmare will never end. Dozens of trained professionals from the two provinces are being deployed. From the fire-ravaged Palisades to the west. Still at it, with winds expected to intensify again this week. ኣብዚ ኣቲናዮ ዘለና ሓድሽ ዓመት እምበኣር ብዕለት 5 ወርሒ 1 2025 ሰንበት ኣብ ሎስ ኣንጀሎስ መበል 82 ጽምብል ናይ ጎልደን ግሎብ ሽልማት ተኻይዱ ነይሩ። እዚ ሽልማት እዚ ብ1944 ዝጀመረ ኮይኑ ዓመታዊ ክበዓልን ሽልማት ክዕድልን ዝጸንሐ እዩ። ንዝበለጸ ሃገራውያን ፊልምታት እዩ ዝዕድል። እዚ ጽምብል እዚ ኸኣ ብዙሓት ስነ ጥበባውያንን ውሩያት ሰባትን ዝርከብዎ ኣጋጣሚ ኮይኑ፣ እቲ መደብ ከኣ ብኒኪ ግላሰር እትበሃል ኮሜድያን ዝተኻየደ እዩ ነይሩ። ንሳ ኣብቲ ጽምብል ንኣምላኽ ዘዋርድን ዘላግጽን መደረ ኣስሚዓ። ኣብቲ መደረ ኸኣ ኣምላኽ ምስጋና ከም ዘይግብኦ ዜሮ ምስጋና ክትብል እንከላ፣ ኣብታ ከተማ እውን ኣምላኽ ወይ ፍርሃት ኣምላኽ ከም ዘየለ እያ ትገልጽ። እቶም ኣብኡ ዝተረኽቡ ሰባት ከኣ ብሰሓቕ ነቲ መደረ ሰሚሮሞ። ድሕሪ ሓደ መዓልቲ ብሰሉስ ግን ኣብ ካሊፎርኒያ ምምሕዳር ፔንቹራ ንምእማኑ ዘጸግም ኣብ ታሪኽ ኣሜሪካ ተራእዩ ዘይፈልጥ ናይ ጫካ ባርዕ ኣጋጢሙ። እቲ ባርዕ ሽዱሽተ ዓይነት ባርዕ ሓዊ ዘጠቓልል ኮይኑ፣ ኢንቶን፣ ሊድያ፣ ሃርሰት፣ ሳንሰት፣ ፓሊሴድ፣ ኬኔት ተባሂሎም ከኣ ይጽውዑ። ክሳብ ሎሚ ኸኣ ልዕሊ 20,000 ኣባይቲ በቲ ባርዕ ዓንዩ ከም ዘሎ ሰብ መዚ ገሊጾም። ክሳብ ሕጂ 600 ፓሊሴድስ ሓዊ ምቁጽጻር ተኻይዱ ከም ዘሎ ኣመሓዳሪ ካሊፎርኒያ ጋቪን ኒውሰም ብኤክስ ሓቢሩ። እቲ ባርዕ ብሰሉስ ኣብ ሰዓታት ድሕሪ ቀትሪ ዝጀመረ ኮይኑ፣ ኣብ ቁሩብ ሰዓታት ከኣ ክሳብ 1,000 ሄክታር ከም ዝገስገሰን በቲ ዘሎ ሓያል ንፋስ እውን ናህሩ እናወሰኸ ይኸይድ ከም ዘሎን ሰብ መዚ ገሊጾም። ድሕሪ እቲ ባርዕ ድሕሪ ፍርቂ ሰዓት ሓደ ግለሰብ ኣብቲ ከባቢ ከም ዝተረኽበን ከም ጥርጡር እውን ከም ዝተታሕዘን እቶም ሰብ መዚ ገሊጾም ኣለዉ። ሓላፊት ሓደጋ ሓዊ ካሊፎርኒያ ክሪስተን ኤም ክሮሊን ኣብ መግለጺኣ፣ ሰራሕተኛታት መጥፋእ ሓዊ ልዑል ጻዕሪ ይገብሩ እኳ እንተለዉ፣ ኣዝዮም ደኺሞም ከም ዘለዉ፣ ግን ከኣ ተስፋ ከይቆረጹ ክሰርሑ ምዃኖም ሓቢራ። ሓላፊ ፖሊስ ምምሕዳር ሎስ ኣንጀሎስ ብወገኑ፣ ሮበርት ሉኖ ብወገኑ፣ ቁጽሪ ምዉታት ክሳብ 24 ከም ዝበጽሐ ገሊጹ ኣሎ። ንሱ ኣብ መግለጺኡ፣ እዚ ባርዕ ሓዊ እዚ ኣቶሚካዊ ቦምብ ከም ዝተደርበየና እዩ ዝመስል ብምባል ንኽብደት እቲ ባርዕ ሓዊ ገሊጽዎ ኣሎ። ምኽትል ህጹጽ እዋን ባርዕ ሓዊ ምምሕዳር ሎስ ኣንጀሎስ ጆን ኦብሪዮም ብወገኑ፣ እቲ ባርዕ ክሳብ 13,000 ሄክታር ሸፊኑ ከም ዘሎን ኣስታት 5,000 ትሕተ ቅርጺ ከም ዘዕነወ ገሊጹ። ብርክት ዝበሉ ሰራሕተኛታት መጥፍኢ ሓዊ ኣብቲ ስርሒት እንከለዉ ከም ዝቖሰሉ ወሲኹ ሓቢሩ ኣሎ። ሓንቲ ካብቶም ግዳያት ነቲ ኩነታት ክትገልጽ እንከላ፣ እቲ ባርዕ ሓዊ ምስ ተወልዐ ጥራይ ኢድና ኢና ሃዲምና። ብዘይካ እዚ ኣብ ነብስና ዘሎ ክዳውንቲ ዋላ ሓንቲ ኣይተማላእናን። ኩሉ ኣለና ንብሎ ንብረት በቲ ባርዕ ተቓጺሉ እዩ ክትብል እንዳበኸየት እያ ገሊጻ። ናይ ስልጣን ዘመኑ ዘብቅዕ ዘሎ ፕረዚደንት ኣሜሪካ ጆ ባይደን ብወገኑ፣ መንግስቲ ፌደራል ነዚ ኣብ ደቡባዊ ክፋል ካሊፎርኒያ ሰብኣውን ንዋታውን ክሳራታት ንሽዱሽተ ኣዋርሕ ክሽፍኖ ምዃኑ ገሊጹ። ንሱ ብተወሳኺ ንኣመሓደርትን ሰብ መዝን ወጻኢታት ክቑጥቡን ነቲ ባርዕ ንምቁጽጻርን ንስድራ ቤታት ንምክልኻል ዘድልዮም ክገብሩን ነጊረዮም ኣለኹ ክብል ኣብ ኤክስ ጽሒፉ። ባይደን ብርክት ዝበሉ ህጹጽ ስጉምትታት ከጽድቕ እንከሎ፣ ነቶም ግዳያት ዘድልዮም ነገራት ክሳብ ጥረ ገንዘብን ክሓቱ ዘፍቅድን ንመጥፍኢ ሓዊ ዝኸውንን ምውሳኽ ምወላ ፌደራል መንግስቲ ህጹጽ ረድኤትን ንናይ ሓደጋ እዋንን ንምጥፋእ ሓዊ ዝውዕል ሄሊኮፕተራትን ወተሃደራዊ ነፈርትን ይርከብዎም። እዚ ባርዕ ሓዊ እዚ ገዛውቲ ናይ ሆሊውድ ተዋሳእትን ሰበ ስልጣንን ከይተረፈ ከም ዘቃጸለ እዩ ዝግለጽ ዘሎ። ካብቶም ገዛውቶም ዝተቓጸለ ህቡባት ሰባት ኣብነት ንምጥቃስ እምበኣር ከም በዓል ተዋሳኣይ ሜል ጊብሰንን ኣብ ፕሬዝደንታዊ ምርጫ 2024 ምስ ትራምፕ ዝተወዳደረት ካማላ ሃሪስን መንበሪ ገዛውቶም ሙሉእ ብሙሉእ ከም ዝተቓጸለ እዩ ዝሕበር ዘሎ። ብኣሽሓት ዝቑጸር መንበሪ ኣባይቲ እውን የዕንዩ ኣሎ። እዞም ዝስዕቡ ሓውታት እምበኣር እዮም ንሎስ ኣንጀሎስን ከባቢኣን ዘንድዱ ዘለዉ። ቀዳማይ፣ ፓሊሴድስ። ፓሊሴድስ እቲ ዝዓበየ ቦታ ሸፊኑ ዝርከብ ኮይኑ ንኸባቢታት ሳንታ ሞኒካን ማሊቡንን ሃስዩ ይርከብ። ልዕሊ 20,000 ሄክታር እውን ኣቃጺሉ። ልዕሊ 5,300 ትሕቲ ቅርጺ እውን የዕንዩ። ልዕሊ 30,000 ሰባት እውን ካብቲ ቦታ ተፈናቒሎም ይርከቡ። ክሳብ ሕጂ ኸኣ ኣስታት 6% እዩ እቲ ሓዊ ንምቁጽጻሩ ተኻኢሉ ዘሎ። ካልኣይ፣ ኢንቶን። ኢንቶን እቲ ብኻልኣይ ደረጃ ዝስራዕ ኮይኑ ኣብ ሰሜን ፓሳዴና ዝነድድ ዘሎ ሓዊ እዩ። በዚ ሓዊ እዚ ዝተቓጸለ ቦታ ብውሕዱ ክሳብ 13,690 ሄክታር ይግመት። ልዕሊ 4,000 ትሕቲ ቅርጺ ዝኸውን ዓንዩ ከም ዝኸውን እውን ይግመት። ህይወት ሰለስተ ሰባት እውን ወሲዱ ይርከብ። ይኹን እምበር ክሳብ ሕጂ እውን ኣብ ቁጽጽር ኣይወዓለን። ሳልሳይ፣ ሃርሰት። ሃርሰት ናብ ሰሜናዊ ምብራቕ እታ ከተማ ክዝርጋሕ እንከሎ 850 ሄክታር መሬት ኣቃጺሉ። ራብዓይ፣ ሊድያ። ሊድያ ዝተባህለ ባርዕ ሓዊ ኸኣ ኣብ ሰሜን ሎስ ኣንጀሎስ ኣብ ዝርከብ ጎቦታት ከም ዝተረኣየ ተገሊጹ። ዝተቓጸለ ስፍሓት መሬት ከኣ ክሳብ 350 ሄክታር መሬት ኣቢሉ ይግመት። ሓምሻይ፣ ሳንሰት። ሳንሰት ዝተባህለ ባርዕ ሓዊ ድማ ኣብ ታሪኻዊ ጎቦታት ሆሊውድ ክረአ እንከሎ 50 ሄክታር መሬት ከኣ ኣቃጺሉ። ሻድሻይ፣ ኬኔት። ኬኔት ዝተባህለ ባርዕ ሓዊ ኸኣ ኣብ ዶብ ሎስ ኣንጀሎስ ምምሕዳር ፔንቹራን ዝተላብዐ ባርዕ ሓዊ እዩ። እዚ ብልዑል ናህሪ ዝላባዕ ዘሎ ባርዕ ጫካ ክሳብ 135 ቢልዮን ዶላር ዝግመት ዕንወት ከም ዘስዓበ እዮም ሰብ መዚ ዝገልጹ ዘለዉ። ክኢላ ቴምፒያ ኣኩዌዘር ዝተባህለ ትካል እቲ ባርዕ ሓዊ ካብ 135 ቢልዮን ዶላር ክሳብ 150 ቢልዮን ዶላር ንዋታዊ ዕንወት ክስዕብ ከም ዝኽእል ገሊጹ። ፓሊሰድ ዝተባህለ ባርዕ ሓዊ ልዕሊ 5,300 ኣባይቲ ክዕኑ እንከሎ፣ ኤንቶን ድማ ልዕሊ 5,000 ኣባይቲ ከም ዘዕነወ ሰብ መዚ ገሊጾም። እዚ ባርዕ ሓዊ ሕጂ እውን ይውስኽ ስለ ዘሎ፣ እቲ ጉድኣት ክውስኽ ከም ዝኽእል ይግለጽ። እዞም ብልዑል ናህሪ ንፋስ ዝግዕዞም ዘሎ ባርዕ ሓዊ ኣብ ታሪኽ ኣሜሪካ ሓደ ካብቶም ዝለዓሉ ጉድኣት ዘውረዱ ምዃኖም ሓላፊ ኣኩዌዘር ጆናታን ፓርተር ገሊጹ። Do you think God is judging Hollywood? I've had that thought, and I'm not too sure, though. Absolutely. Do you think God is happy with Hollywood? No. ሰላም ተኸታተልቲ ናይ ዮና ቲቪ፣ እዚ ኣቕሪብናልኩም ዘለና መደብ ከምዚ ትርእይዎ ዘለኹም ኣብ ኣሜሪካ ኣጋጢሙ ዘሎ ባርዕ ሓዊ ማለት እዩ። ኩሉ ግዜ ብኣምላኽ ምውርዛይ፣ ብኣምላኽ ምልጋጽ ጽቡቕ ከም ዘይኮነ ካብዚ ወሪዱ ዘሎ ዓብዪ ትምህርቲ ክንወስድ ይግባእ። ውልቀ ሰብ ይኹን ህዝብታት ይኹን ኣምላኽ የለን፣ ኣምላኽ ምስጋና ኣይግብኦን እዩ እንዳበልካ ምውርዛይ ጽቡቕ ከም ዘይኮነ እዩ ዘረዳእና። ስለዚ ንኣሜሪካውያን ኣምላኽ ምሕረት የውርደሎም። እቲ ዘሕዝነካ ነገር ኣብ ኣሜሪካ ክሳብ ኣምላኽ ሲ ምድርን ሰማይን ፈጢሩ እዩ ይበሃል፣ ንባዕሉ ግን መዕቆቢ ገዛ ዘይብሉ እንዳተባሃለ ብዙሕ ምውርዛያ ክወራዘዩ እዮም ንሪኦም ነርና። ብፍላይ እቶም ብገንዘቦም ዝተኣማመኑ ዓበይቲ ስነ ጥበባውያን ኣምላኽ የለን ዝብሉ ዝነበሩ፣ ኣብ ናይ ኢሉሚናቲ ሸይጣን እምነት ዝኸዱ ዝነበሩ፣ ሎሚ ኣባይቶም ኩሉ ዓደኽዶኽ ኢሉ ወላ ሓንቲ ከም ዘይብሎም ገይርዎም እግዚኣብሔር ማለት እዩ። ስለዚ ዓቢ ትምህርቲ ክኾኖም ተስፋ ንገብር። ኣሜሪካ ከዓ ምሕረት የውርደላ ማለት እዩ። ኣብ ካልእ ግዜ ብካልእ ትሕዝቶ የራኽበና። ሰላም ቀንዩ።